በስመ ስላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር አምላክ ምስ ኩላትኩም ይኹን። ዘዝራ እግዚአብሔር አምላክ ከመይ ውዒልኩም? ኣነ እግዚአብሔር ይመስገን። ክብሪ ይስፋሕ መድኃኔዓለም ኣቦይ ጽቡቕ ውዒለ። ስንክሳር ዘወርሃ ጥቅምቲ ዕለት 2 ናይ ዕለቱ ናይ ዝጽለ ዝንበብ ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ። ሓለዋን ጸሎትን ናይ ቅዱሳን ድማ ይረክብ። ذكر صادق العالم يلو ذكرنا صادق نعلم يزنبر كاب كل خفوق زبلا كدحنو نقدسان تمحصنو آمين. ولاديت أملاك قدس رنجل مارا مادي لسان كنني قدس ميكالي جبريلي بيماني بسأقامي كوملي بسم آب وولد ومنفس قدوس أحد أملاك آمين. كلتا تقمتي ليك أبا هرياقوس كريستيان كوينو نأمي بيتنا زفتو كل سب نزي أبو يفلط أيو أبا هرياقوس تولدو زعابيلو أب مدري جبسي كخون كالو أكابابي بحنسا ويكا نحيسا يبهال إذا بوتاو نعبنا قورا منفس قدوس وزيخكا نوزحات قدسان أفريقيا نابا هرياقوس أبزي زمن نيرو إلى تخكلني أمة مهرت نمزراب كبيديو كابناي بيتا كريستيان توفيت مردأتا كم زكال جن زنبرلو زمن 4 كفل زمن كم زخنا مجماتي كال ازي قدوس ابتي زمن استفالية ماننت زنبر صبيو جنا كاب قل عنتو نعد برهان اما برهان ولادي تعملاخ زفتو عب مخان قنعن لوهن نبرا مكم نأمي بيتنا نفتواك نبل كلنا كم زناي زمنا بقاف تراي كي مثلنا ليتن معلتن نفقرا زتجه معمل فقرا زجلابت او دعا نمر انبر ننا امي بيتنا قدس رنجل مارام سم مسوعة تماليسو لبنقو يسورو نمرا زوتر نناتا فقري تراي كاب محساب كال ازي السرحو سراحي نبرون نايقل عنت جزيئو مسحالة دما ندنجلن نرح ودان كغلغل مننا اتي زمن ليقاونت كم مخانو كلهم دما نتمحرتي كتغو نسوغن نصلاتن نهياونتن ጥራይ ይተገ ነበረ ካብ ወገን ትምሕርቱ ድማ ናይ ሰሙን ጉዋዞችን ሓደ ቅዳሴያትን መዝሙረ ዳዊትን ነበረ ብፍላይ ግን መዝሙረ ዳዊት እናጣዓሞ መመላሊሱ የመስገነሉ ነበረ ካብ ማእከል ናይ ቅዱስ ዳዊት መዝሙረ ዳዊት 44 ፈጺሙ ይፈትዋ ነበረ እዛ ጥቕሲ ጎስአ ልብየ ቃለ ሰናይ ኢላያ ትጅምር ናይ ውሽጣ ምስጢር ድማ ስለ ድንግል ማርያምን ስለ ክርስቶስን እዩ ኣባ ሕርያቆስ ነዛ መዝሙር በቃሉ አጽኒዑ ቆይሙን ተቐሚጡን ደቂሱን ተንሲኡን ብዘይ ምቁራጽ ይብላ ነበረ እናጣዓመቶ ልቦናይ ጽቡቕ ነገር አውፀ ጎስአ ልብየ ቃለ ሰናይ እናበለይ ዝምር ነበረ ኣብቲ ወቅቲ ናይ ብህንሳ ኤጲስቆጶስ ብምዕራፉ ተተካይ ምስ ደለዩ መንፈስ ቅዱስ ናብ ኣባ ሕርያቆስ መረጸ ምንም እኳ ብዘይ ምምሃሩ እንተስግኦም ብጸሎቱ ብርህራሄኡ ሃገር ክሕሉ እዩ ኢሎም ሸምዎ ነገር ግን ምንም እኳ ብስልጣን ልዕሊኦም ወላ እንተኾነ ተማሂርና ዝብሉ ሰባት ይጸልእዎን ይንዕቅዎን ነበሩ ንስ ግን ከምቲ ዝጸልኡኒ ክጸልኦም ከምቲ ዝጸልኡኒ ድማ ከምቲ ዝነዓቁኒ ክንዕቆም ከይበለ ብፍቅሪ የገልግል ነበረ ሓደ መዓልቲ ናብ መንገዲ ወፀ ኣብ በረኻ ንበይኑ እናኸደ ከሎ ከዓ ጎስአ ልብየ ቃለ ሰናይ እናበለ እናዘመረ ተመስጦ መጺዎ መንገዱ ሰሓተ ንሱ ብምስጋናው ክሕጎስ ከሎ እግሩ ግን ኣብ ጫፍ ገደል በፂሑ ነበረ ነቲ ገደል ኣየስተውዓለሉን ነይሩሞ ከይተረድኦ ናብቲ ውሽጢ ገደል ተወርወረ በዚ ጊዜ ሰንቢዱ እንተተመልከተ ብጣዕሚ ኣብ ውሽጢ ዝቆልቆለ ገደል ንነፍሱ ረኸባ ነገር ግን ሓንቲ ኣካል እኳ ኣይተተንከፈን ልብሱ እውን ኣይረስሐን ንባዕሉ ተገሪሙ ዙርያ ናይቲ ዝኣተዎ እንተተመልከተ ንሱ ኮፍ ዝበለሉ ብብርሃን ዝተመልአ ናይ ልብሲ ዘርፍ ነበረ ኣደ ብርሃን ኢሉ ምስ ኣወየ ናይ ሰማይን ናይ ምድርን ንግስቲ ዝኾነት እመቤትና
ኣብ ቅድሚኡ ቆይማ ተራእየቶ ንኣዲ ኣምላኽ ብጋህዲ ምስ ረኣያ ከም ምራኽ ዘለለ ዓንደረ። እቲ ዝገርም ድማ ዝተቐመጠሉ ናይ ድንግል ማርያም ናይ ክዳና ዘርፍ ነበረ። እመቤትና ተዘራረበቶ እሞ ባረኸቶ። ፍቕራ ስለ ዝመሰጦ ምስ ሰብ ከይተራኸበ ምግቢ እውን ከይበልዐ ኣብ ውሽጢ ገደል ንሓደ ዓመት ዝኣክል ብተመስጦ ጸንሐ። ድሕሪኡ ኣደ ብርሃን መጺኣ ካብቲ ገደል ኣውፂኣ ናብ ሃገሩ ወሰደቶ። ድሕሪ ቁሩብ ግዜ ድማ ሓደ ፈተና ገጠሞ። ሓደ መዓልቲ እመቤትና ኣብ ዝተወለደትሉ ጉንበት ሓደ ቅዳሴ መን ይቐድስ ምስ ተባሃሉ እቶም ሰባት ኣባ ሕርያቆስ ይኹን በሉ። ንስ ግን ኣነ ኣይከኣለንን ንስኻትኩም ሊቃውንቲ ቀድሱ በሎም። ኣይከውንን ኢሎም ንዕኡ ኣእተውዎ። እዚ ዝገበሩ ብተንኰል ነበረ። ልክዕ ወንጌል ተነቢቡ ፍሬ ቅዳሴ ምስ ተመርጸ ንሱ እግዚእን ናይ ጐይታ ቅዳሴ ክቅድስ እንተበሎ ንሳቶም ዝቅድስ ናይ ሊቅ ቅዳሴ እዩ በልዎ። እዚ ዝበልዎ ንሱ ናይቶም ሊቃውንቲ ቅዳሴ ኣይፈልጥን እዩ እሞ ኣብ ቅድሚ ሰብ ምእንታን ክዋረድ እዩ። ከምዚ ኢሎም ድማ ብዘይ ምምሃሩ ተላገጽሉ። ኣባ ሕርያቆስ ግን እናሓዘነ ናብ መንበሩ ዘወር ኢሉ ንድንግል ማርያም ድማ እመቤተይ ምንዓቐይን ምግፋዓይን ተመልከቲ በላ። ሽዑ ግን ድንግል ማርያም ወሪዳ ቀጸበቶ፣ ጸዋዓቶ። ኣብ ልዕሊ ቀሚሳ ክዳና ድማ ረቂቕ ዝኾነ ቅዳሴ ኣርኣየቶ። እዚ ሕያዋይ ቅዱስ ደስ ኢልዎ ጐስኣ ልብየ ምስ በለ ክልተ ኣጋሩ ካብ መሬት ንላዕሊ ልዕል በላ። ንሱ ድማ ወኣነ ኣየድ ቅዳሴ ኣለ ማርያም ኢሉ ክሳብ ኣሃዳፈ ነፍሱ ኣብጽሖ። እቶም ህዝቡን ካህናትን በቲ ዝኾነ ነገር ክድነቑ ከለዉ ሓደ ሰባት ግን ስቕ ኢሉ እዩ ዝቀባጥር ዘሎ በሉ። እዚ ቅዱስ ግን ቅዳሴ ማርያም ኣብ ብራና ሰሪዙ ኣብ ማእከል ህዝቢ ደዊ ፈወሰሉ። እሳት ከይቃጸሎ ማይ ከይደምሰሶ ተረፈ። መጽሓፈ ቅዳሴኡ ምውታን እውን ኣተንሲ እዩ። ካብታ ሰዓት ጀሚሩ በቲ ኣብቲ ዘመን ቁጽሪ ሓደ ሊቅ ኮነ። ብዙሕ መጻሕፍቲ ክትርጉም ከሎ ጠቕላላ ድርሰታቱ ድማ 1000 እዩ። እዚ ሊቅ ብኸምዚ ዝበለ ንጽህና ተመላሊሱ ዓረፈ። እዛ መዓልቲ ነዚ ቅዱስ ናይ ልደቱን ዕረፍቱን በዓል እያ። በረኸትን ረድኤትን ናይ ኣባ ሕርያቆስ ምስ ኩላትና ይውዓል ኣሜን። ከምኡ እውን ኣባ ቅዱስ ሳዊሮስ ኣብ 600 ክፍለ ዘመን መጀመርታ ኣከባቢ ኣብ ሶርያ አንጾኪያ ዝተለዓለ ኣቦ እዩ። እቲ ወቕቲ መለካውያን ወይ ከዓ ክልተ ባህሪ ዝብሉ ዝሰልጠንሉ ስለ ዝነበረ ናይ ኦርቶዶክስ ተዋህዶ ምእመናን ዝስደድሉ ግዜ ነበረ። በዚ ግዜ እዩ ዓብይ ሊቅ ቅዱስ ሳዊሮስ ብናይ ስላሴ ፍቓድ ኣብ ቤተ ክርስቲያን ዝተለዓለ። ሊቃውንቲ አንበሳ ክብሉ ይጽውዕዎ። እዚ ቅዱስ ንተዋህዶ ሃይማኖት ብዙሕ ኮይኑላ እዩ። ናይ መናፍቃን ጾር ብምዃኑ ብዙሕ ድርሰታት ደሪሱ እዩ። ንንጉስ ዮስጢኖስ ከይተረፈ ብግልፂ ይግስጾ ስለ ዝነበረ ንጉስ ክቐትሎ ደለየ። ሃይማኖታ ዝቐንዐት ንግስቲ ታኦድራ ግን ነዚ ምስ ሰምዐት ለይቲ ናብዚ ሊቅ መጽያ በጃኻ ህደም በለቶ። ንሱ ግን ሞት ንዓይ ክብሪ እዩ እሞ ኣይከይድን ኣይሃድምን ክብል መለሰላ። ኣቦታት ኣኪባ ስለ ቤተ ክርስቲያን ክትብል ኢሎም ለሚኖም ናብ ግብፂ ኣፋነውዎ። ንሱ እንዳኸደ ቀተልቱ ከሳድድዎ ጀመሩ። ወላ እኳ ኣብ መንገዲ እንተኣርከብዎ ተሰወሮም። ንብዙሕ መዓልትታት ድማ ንሶም ከይረኣይዎ ምስኦም ተጓዓዘ። ንሶም ተስፋ ቆሪጾም ምስ ተመልሱ ግን ምድረ ግብፂ በጽሐ። ኣብ ምድረ ግብፂ ድማ ናይ ጵጵስና ልብሲ ገዲፉ ናይ መነኮሳት ኣረጊት ልብሲ ለቢሱ ህዝብን መነኮሳትን መሃረን ኣጽንዐን። ኣብ ብዙሕ ቦታ ድማ ተኣምራት ሰርሐ። ኣቦታት መነኮሳት ድማ ማንነቱ ኣብ ዝፈለጡ ግዜ ሰገድሉ። ዱራታኦስ ኣብ ናይ ዝበሃል ሓደ ሕያዋይ ሰብ ቤት ድማ ኣብ 600 ክፍለ ዘመን ፍርቂ ኣከባቢ ለካቲት 14 ዓረፈ። እዛ መዓልቲ ድማ ዕለተ ስደቱ እያ። ኣሜን።
أملاك القدسان ليقاونت ناي دنجل أمبيتنا طعمان فقروان يحضرلنا ناي أبوتاتنا هابتن بركتن دما أيخلقنا آمين ጥቅምቲ 2 ዝኽበሩ ዓመታዊ ናይ ቅዱሳን በዓላት ድማ ሊቅ ኣባ ሕርያቆስ፣ ቅዱስ ሳዊሮስ ዘአንጾኪያ፣ ቅድስቲ ቴክላ ሰማዕት። ወርሓዊ በዓላት ድማ ቅዱስ ታዲዎስ ሐዋርያ ካብ 12 ሐዋርያት፣ ቅዱስ ኢዮብ ጻድቅ ተዓጋሲ፣ ቅዱስ አቤል ጻድቅ፣ ቅዱስ አባ ጳውሊ ገዳማዊ ዓቢ፣ ቅዱስ ዮሐንስ ነቢ መጥምቀ መለኮት። በታ ሓንሳ ንቅዱሳት እተወሃበት እምነት ክትጋደሉ ጽሒፈ ክመኽረኩም ናይ ግዲ ኾነኒ። መጽሓፍ ይሁዳ ምዕራፍ 1 ፍቕዲ 3 ይብለና። አሜን። ዝወደቐ ዝነጠበ ኩሉ በኣፈ ቅዱሳን ትጓል መላእክት ታረመለይ ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ። አሜን። ሓለዋን ጸሎተ ናይ ቅዱሳን ደማ ይረክብ። አሜን ወአሜን ወለኩለ መላእክተ ሰማይ አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ዮም ህድግ ለነ አበሳነ ወጌጋየነ ከመ ንሕነኒ ንህድግ ለዘአበሰ ለነ ኢታብአነ እግዚኦ ውስተ መንሱት አላ አድኅነነ ወባልሐነ እምኩሉ እኩይ መዚአከ ይእቲ መንግሥት ኃይል ወስብሐት ለዓለመ ዓለም አሜን። በሰላመ ቅዱስ ገብርኤል መልአክ ኦ እግዝእትየ ማርያም ሰላም ለኪ ድንግል በሕሊናኪ ወድንግል በሥጋኪ እመ እግዚአብሔር ጸባኦት ሰላም ለኪ ብሩክት አንቲ እምአንስት ወብሩክ ፍሬ ከርሥኪ ተፈሥሒ ፍሥሕት ኦ ማርያም ምልዕተ ጸጋ ምልዕተ ውዳሴ ምልዕተ ሞገስ እግዚአብሔር ምስለኪ ሰአሊ ወጸሊ ምህረተ በእንቲአነ ምህረተ ምድረ አጋዚት ሀበ ፍቅር ወልድኪ ኢየሱስ ክርስቶስ ከመ ይስረይ ለነ ኃጣውኢነ ተማኅፀነ በኪ ተማኅፀነ በክዳንኪ አሜን አሜን። ለይኩን ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን አሜን።